ኢየሱስ ጎይታ እዩ። ናይ ሎሚ ባይብል ስታዲና ኣብ ማርቆስ 14 ካብ 53 ክሳብ መወዳእታ ዘሎ እዩ። ክብሪ ንጎይታ ይኹን። በብሓደ ክዛረብ ክፍትን እየ ማለት እዩ። ንኢየሱስ ድማ ናብ ሊቀ ካህናት ወሰድዎ፣ ብዘለዉ ሊቃውንቲ ካህናትን ዓበይትን ጸሓፍትን ናብኡ ተኣከቡ። ጴጥሮስ ድማ ርሕቕ ኢሉ ክሳብ ውሽጢ ገዛ ሊቀ ካህናት ሰዓቦ። ኣብኡ ምስቶም ገላዉ ተቐሚጡ ኸኣ ሓዊ ይስሕን ነበረ ይብለና። ነዚ ክፍሊ እዚ ኣብ ማቴዎስ ምሳይ ዘጽናዕኹሞ ኣጽኒዕናዮ ኣለና ጽቡቕ ጌርና። ማቴዎስ ብኸምዚ ኣቐሚጥዎ ኣሎ። እቶም ንየሱስ ዝሓዝዎ ኸኣ ናብቲ ጸሓፍትን ዓበይትን ኣብ እተኣከብሉ ናብ ቀያፋ እቲ ሊቀ ካህናት ወሰድዎ። ጴጥሮስ ከኣ ርሕቕ ኢሉ ክሳዕ ገዛ ሊቀ ካህናት ሰዓቦ። መወዳእትኡ ምእንቲ ክርኢ እውን ይብል። ርኢኹም ኣብ ማቴዎስ ክገልጾ ከሎ መወዳእትኡ ምእንቲ ክርኢ፣ መወዳእታ ናይ የሱስ እንታይ ይኸውን ኢሉ ክርኢ ይብለና መጽሓፍ ቅዱስ። ናብ ውሽጢ ኣትዩ ምስቶም ገላዉ ተቐመጠ ይብለና። ማቴዎስ 26 ካብ 57 ክሳብ 58 ትረኽብዎ ኢኹም። ነቲ ሊቀ ካህናት ናብቲ ብሰብ ዝተመርጸ ሊቀ ካህናት ወሲዶምዎ። ኢየሱስ ክርስቶስ እዩ እቲ ሓቀኛ ሊቀ ካህን። ግን ነቲ ሊቀ ካህን ናብቲ ብሰብ ዝተመርጸ ሊቀ ካህን ወሲዶሞ። ጴጥሮስ ድማ ነቲ ኢየሱስ ቅድሚ ምትሓዙ ዝኣተዎ ቃል ንምፍጻም ይመስል ደድሕሪ ኢየሱስ ክስዕብ ከሎ ንርኢ። ጴጥሮስ ንየሱስ ዝስዕቦ ዘሎ ከምቲ ዝበሎ ህይወቱ በጃ የሱስ ክህብ ዘይኮነስ ከምታ ቃል ኣምላኽ ዝነግረና መወዳእታ የሱስ ምእንቲ ክርኢ እዩ። ቅዱሳነይ፣ ማቴዎስ ከምኡ ገይሩ ኣቐሚጡልና ኣሎ። መወዳእታ ኢየሱስ እንታይ ይኸውን፣ እንታይ ይገብርዎ፣ ኣብ ምንታይ የብጽሕዎ ኢሉ መወዳእታ የሱስ ክርኢ ከም ዝኾነ ነግረና ማለት እዩ። ኣብ ማርቆስ 14 ካብ 29 ክሳብ 31 ርኢናዮ ከም ዝሓለፍና፣ የሱስ ክርስቶስ እንታይ ኢልዎ ነይሩ? ጴጥሮስ እንታይ ኢሉ ነይሩ? ጴጥሮስ ድማ ኩሎም ተተዓንቀፉ እኳ ኣነስ ኣይዕንቀፍን እየ በሎ ይብለና ንየሱስ ማለት እዩ። የሱስ ድማ ሎሚ በዛ ለይቲ እዚኣ ደርሆ ክልተ ሳዕ ከይነቀወ ንስኻ ሰለስተ ሳዕ ክትክሕደኒ ኢኻ ኢለ ብሓቂ እብለካ ኣለኹ በሎ። ሽዑ ንሱ ምሳኻ ንምሟት እንተኾነ እኳ ከቶ ኣይክሕደካን ኢሉ ኣዝዩ ኣጽኒዑ ተዛረበ፣ ኩሎም እውን ከምኡ በሉ ይብለና። ጴጥሮስ ንኹሎም በቃ ንኹሎም ከምቲ ንሱ ዝበሎ ክብሉ ገይርዎም። ኢንፍሉዌንሻል እዩ ጴጥሮስ፣ ርኢኹሞ። ጴጥሮስ ነቲ የሱስ ዝበሎ ነገር እወ ጎይታይ ንስኻ ትፈልጥ ኢሉ ነይሩ እንተዝኸውን ናብዚ ኩሉ ውርደት ኣይምበጽሐን ነይሩ። ከምቲ ኣዮብ ኣንቶይ ዝብሎ ዝነበረ ኢዱን እግሩን ኣኪቡ ከም በቃ ነቲ የሱስ ክርስቶስ ዝበሎ ውሕጥ ኣቢሉ ኮፍ ተዝብል ነይሩ ከምዚ ኩሉ ኣይምተዋረደን ነይሩ። ስለዚ ጴጥሮስ ነቲ ዝፈከሮ ነገር ንምፍጻም ዘይኮነስ መወዳእታ ናይ የሱስ ክርኢ ደድሕሪ የሱስ ክስዕብ ከሎ ንሪኦ ኣለና ማለት እዩ። ሊቃውንትን ካህናትን ኩሎም ዋዕላን ንየሱስ ክቐትልዎ ምስክር ደለዩ ይብለና። ኣይረኸቡን ከኣ። ብዙሓት ብሓሶት መስከሩ፣ ምስክሮም ግና ኣይተሰማምዐን። ሓያሎ ምስክር ሓሶት ድማ ኣነ ነዛ ብኢድ እተገብረት ቤተ መቕደስ ከፍርሳ እየ፣ ብኢድ ዘይተገብረት ካልእ ከኣ ብሰለስተ መዓልቲ ክሓንጽ እየ ክብል ከሎ ንሕና ሰሚዕናዮ ኢና ዝብሉ ተንስእዎ፣ ምስክሮም ከኣ በዚ እውን ኣይገጠመን ይብለና። ኢየሱስ ጎይታ እዩ። እንታይ ኢሉ ክጅምር ከሎ እንታይ ኢልና? ሊቃውንትን ካህናትን ዓበይትን ብዘሎ እቲ ዋዕላን ከኣ ንየሱስ ክቐትልዎ ምስክር ሓሶት ደለዩ፣ ኣይረኸቡን። ብዙሓት ሓስዮም ዝምስክሩ መጺኦም ክነሶም ሓንቲ እኳ ኣይረኸቡን ይብለና ማቴዎስ። ሓንቲ፣ ኩሎም እዮም ሓስዮም፣ ግን ሓንቲ ይረኸበን፣ ከምቲ ኣንቶይ ትገልጽዎ ዝነበርኩም ማለት። ኣብዚ ክነስተውዕሎ ዝግብኣና ነገር እንታይ እዩ? ሓሰውቲ ዘይኮነ ስኢኖም፣ ስምዑኒ ቅዱሳነይ፣ እዞም ሰባት ሓሰውቲ ዘይኮነ ስኢኖም ብሓሶት ንየሱስ ናብቲ ዝደለይዎ ናይ ሞት መቕጻዕቲ ዘብጽሕ ነገር እዮም ዘይረኸቡ። ሰሚዕኹም ዶ ቅዱሳነይ? ሓሰውቲ ዘይኮነ ስኢኖም በቲ ዝሓሰውዎ ሓሶት ናብቲ ንሳቶም ዝደለይዎ ናይ ሞት መቕጻዕቲ ዘብጽሕ ነገር እዮም ዘይረኸቡ። ሓሰውቲ ዳ ቁጽሪ ዘይብሎም መጺኦም ነይሮም። ዝሕስዉ ዳ ስፍሪ ዘይብሎም መጺኦም ነይሮም። ሓሶቶም ዝብልዎ ኩሉ ዝጋጨው ስለ ዝነበረ እምበር ዝሕስዉስ ኣይሰኣኑን። ክረትዑ ግን ኣይከኣሉን። ሃሌሉያ። ከምቲ ኣብ ቁጽሪ 60 ከም እነንብቦ ብዙሓት ሓሰውቲ መጺኦም ነይሮም። ግን እቲ ሓሶቶም ናብቲ ናቶም ዓላማ ከብጽሖም ኣይከኣለን። ኣብ ቁጽሪ 61 ክበጽሕ ከለና እንታይ ይብል? ኣብ መወዳእትኡ ግና ይብለና፣ ኣብ መወዳእትኡ ግና ክልተ መጺኦም በሉ፣ እዚ ሰብኣይ እዚ ነታ መቕደስ ኣምላኽ ኣፍሪሰ ብሰለስተ መዓልቲ ክሃንጻ ኢሉ ኣብ ማቴዎስ ክገልጻ ከሎ፣ በቃ ብኢድ እተገብረት ቤተ መቕደስ ከፍርሳ እየ፣ እንደገና ብኢድ ዘይተገብረት ክሃንጽ እየ ኢሉ ተዛሪቡ ኣሎ ኢሎም መጺኦም ይብለና። ማቴዎስ ኣብ መወዳእታ እዩ ዝብለ። እዚኦም ሰባት ኣብ መወዳእታ ከም ዝመጹ እዩ ዝነግረና ማቴዎስ። እታ ኣብ መወዳእታ ትብል ቃል ተመሓላልፎ ነገር እንታይ እያ? እቶም ዝሕስዉ ሓስዮም ምስ ወድኡ፣ ሓሰቶምን ከንቱ ምስ ኮነ ማለት እዩ። ኢየሱስ ጎይታ እዩ። ድሕሪቶም ብዙሓት ሓሰውቲ ካልኦት ክልተ ሓሰውቲ ኣብ መወዳእታ መጺኦም ይብለና ኣብ ማቴዎስ ክነግረና ከሎ። እዞም ሓሰውቲ ካብቶም ካልኦት ሓሰውቲ ዝፈልዮም ነገር እንታይ እዩ እንድሕር ኢልና፣ እቲ ሓሶቶም ቁሩብ ሓውሲ ሓቂ ዝተሓወሰ ብምዃኑ እምበር፣ እዚኦም እውን ሓሰውቲ እዮም። የሱስ ክርስቶስ ኣብ ዮሃንስ 2 ካብ 19 ክሳብ 21 እንታይ ኢሉ ነይሩ? የሱስ ድማ ነዛ ቤተ መቕደስ እዚኣ ኣፍርስዋ፣ ኣነ ኸኣ ብሰለስተ መዓልቲ ከልዕላ እየ ኢሉ መለሰሎም። እቶም ኣይሁድ ከኣ እዛ ቤተ መቕደስ እዚኣ ብ46 ዓመት እያ እተሃንጸት፣ ንስኻ ዶ ብሰለስተ መዓልቲ ክተልዕላ ኢኻ በልዎ። ንሱ ግና ብዛዕባ መቕደስ ስግኡ እዩ ዝተዛረበ ይብለና። ሕጂ ሓውሲ ሓቂ ነቲ ዝበሎ ጠውዮም ተዛሪቦሞ፣ ነቲ ካብ የሱስ ዝሰምዕዎ ቃል ጠውዮም ሓስዮም ማለት እዩ። እቶም ናይ መወዳእታ ክልተ ከሰስቲ ነዚ ናይ የሱስ ዘረባ ከምቲ ዲያብሎስ ኣብ ዘፍጥረት ዝገበሮ ጠውዮም ብምዝራብ እዮም ንየሱስ ዝኸሰስዎ ማለት እዩ። ቅዱሳነይ፣ ኣብ መወዳእቱ ግና ኣይሰለጦምን ማለት እዩ። እዚኦም ሓሰውቲ ናይዞም ሓሰውትን ኣይሰለጠን ማለት እዩ። ቅዱሳነይ፣ ፕሊስ እዞም ትጽሕፉ ዘለኹም ሓንሳብ ዲስትራክት ስለ ትገብሩኒ፣ ድሕሪ ባይብል ስታዲ ተጻሓፍኩም ጽቡቕ እዩ። እቲ ሊቀ ካህናት ኣብ ማእኸሎም ብድድ ኢሉ፣ በዚ ዝምስክሩልካ ዘለውስ እኳ ዶ ኣይትምልስን ኢኻ ኢሉ ንየሱስ ሓተቶ። ስለምንታይ የሱስ ንነብሱ ክከላኸል ዘይፈተነ ቅዱሳነይ? ስለምንታይ ነቲ ዝቐረበሉ ክሲ ዘይነጸጎ? ስለምንታይ መልሲ ዘይመለሰ የሱስ? ኣነ እንታይ ተማሂረ ካብዚ ክነጽንዖ ዝጸናሕናሲ፣ ኩሉ ግዜ ብዛዕባ የሱስ ክንሓስብ ኮለና ክንሓስቦም ዝግቡና ነጥብታት እንታይ ኣሎ መሲልኩም? የሱስ ፍቓድ ኣቦ ክገብር ናብ ምድሪ ከም ዝመጸ ክንርስእ የብልናን ቅዱሳነይ። ኩሉ ግዜ ብዛዕባ የሱስ ክርስቶስ ክንሓስብ ኮለና፣ ኣብ መጽሓፍ ቅዱስ ክነጽንዕ ኮለና፣ እቲ ቀዳማይ ኣብ ኣእምሮና ክመጽእ ዘለዎ እንታይ እዩ? የሱስ ኣብዚ ምድሪ ዘሎ ወይ ድማ ናብዚ ምድሪ ዝመጸ ፍቓድ ኣቦ ክገብር ከም ዝመጸ ክንሓስብ ይግብኣና። የሱስ ነቲ ብዛዕባኡ ቅድሚ ዘመናት ዝተጻሕፈ ጽሑፋት፣ ብዛዕባኡ ዝተዘርቡ ትንቢታት ክፍጽም ከም ዝመጸ፣ ነዚ ነገር እዚ ኩሉ ግዜ ኣብ ኣእምሮና ክነቐምጦ ኣለና። የሱስ ክርስቶስ ጎይታ እዩ። እዚ ኣብ ልብና እንድሕር ኣሎ፣ ኢየሱስ ክርስቶስ ስለምንታይ ኣይምልስን፣ ስለምንታይ በዚ ኩሉ ይሓልፍ ኣሎ ይርድኣና ማለት እዩ። ስለዚ የሱስ ኣብዚ ኣፉ ዘይከፈተሉ ምኽንያት እምበኣር ነቲ ቅድሚ ዘመናት ብዛዕባኡ ተጻሒፉ ዘሎ ትንቢታት ይፍጽም ስለ ዘሎ እዩ። ኣብ ኢሳያስ፣ ትንቢት ኢሳያስ 53:7 እንታይ ይብለና? መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን ዝብል ትንቢት ኣሎ ብዛዕባኡ ዝተጻሕፈ። ስለዚ እዚ ትንቢት እውን፣ እቲ ኣፉ ዘይምኽፋቱ፣ እዚ ትንቢት እውን ኣብ ህይወት ኢየሱስ ክርስቶስ ይፍጸም ስለ ከም ዘሎ ኢና ንርዳእ ማለት እዩ። ንሱ ኸኣ ስቕ በለ እምበር ኣይመለሰን ይብለና። እቲ ሊቀ ካህናት ድማ ከም ብሓድሽ ክርስቶስ ወዲ እቲ ብሩኽ ዶ ንስኻ ኢኻ ኢሉ ሓተቶ። የሱስ ድማ ኣነ እየ፣ ንወዲ ሰብ ኣብ የማን ሓይሊ ተቐሚጡ ብደበና ሰማይ ክመጽእ ከሎ ክትርእይዎ ኢኹም በሎ። ዘገርም ነገር እዩ። ሕቶ ናይ ሊቀ ካህናት ነቲ ሓቂ ፈሊጡ ናብ ሓቂ ክመጽእ ኢሉ ዘይኮነስ፣ ነቲ ኣቐዲሞም ዝመኸርዎ ምኽሪ ንኽፍጽሙ ዝሕግዞም ምኽንያታት ንምድላይ እዩ ብዛዕባ ማንነቱ ዝሓቶ ዘሎ። ኣይመስለኩምን ቅዱሳነይ? ሓቂ ክፈልጥ እንተ ድደሊ ነይሩ፣ ኢየሱስ ክርስቶስ ኣነ ምስ በሎ እቲ ሓቂ ንሱ ስለ ዝኾነ ንስሓ ምኣተወ ወይ ምሰገደ ወይ ኣምልኾ መቕረበ ነይሩ። ግን ሕቶ ናይቲ ሊቀ ካህን ዕሱብ ስለ ዝኾነ፣ ብሰብ ዝተመርጸ ስለ ዝኾነ፣ ኩሎም ሓደ ስለ ዝኾኑ፣ ንዕላማኦም ዘተግብሩሉ ምኽንያታት ንምድላይ እዩ ብዛዕባ ማንነት ናይ የሱስ ክርስቶስ ዝሓትት ዘሎ። ያ፣ የሱስ ክሳብ ኣብዚኣ ዝበጽሕ፣ ቅዱሳነይ፣ ያ፣ የሱስ ክሳብ ኣብዚኣ ዝበጽሕ ኣፉ ፍጹም ኣይከፈተን። ነቲ ብሓሶት ዝውንጀሎ ዝነበረ ንዕኡ ምንም ምላሽ ክህብ ኣይንሪኦና፣ ቅዱሳነይ። ነቶም ብሓሶት ዝምስክርሉ ዝነበሩ መልሲ ኣይሃበን፣ ቅዱሳነይ። እቲ ሊቀ ካህን ግን ሓደ ሕቶ ምስ ሓተቶ ግን መሊሱ። ነዚ ሕቶ ክምልስ ዝተገደደሉ ምኽንያት እታ ሕቶ ናይ ማንነት ሕቶ ስለ ዝኾነት እያ። እቲ ሕቶ ብሊቀ ካህናት ስለ ዝተሓተተ እዩ የሱስ መሊሱ፣ ቅዱሳነይ። ንገረና እስከ፣ ንስኻ እቲ ክመጽእ ዘለዎ መሲሕ እንተ ኾይንካ፣ ናይ ዓለም መድሕን እንተ ኾይንካስ ንገረና ምስ በሎ፣ የሱስ፣ እወ፣ ከምቲ ዝበልካዮ ኣነ ክርስቶስ፣ ኣነ እቲ ቅቡእ ኣምላኽ እየ ኢልዎ። የሱስ ክርስቶስ ጎይታ። ኣሜን። የሱስ ድማ እንታይ ኢልዎ? ኣነ እየ። ንወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእይዎ ኢኹም በሎ ይብለና። የሱስ ኣብ ቁጽሪ 62 ሓደ ኣገዳሲ ነጥቢ እዩ ዝዛረብ ዘሎ። ንሱ ኸኣ እንታይ እዩ? ሞይተ ኣይተርፍን እየ እዩ ዝብሎም ዘሎ። ሞይተ ኣይተርፍን እየ እዩ ዝብሎም ዘሎ። ክትንስእ እየ ዝብሎም ዘሎ። ደጊሙ እውን ብኽብሪ ክምለስ እየ ኢሉ ብዛዕባ ዳግመ ምጽኣቱ ክዛረብ ከሎ ኢና ንርኢ ኣብ ቁጽሪ 63። ክብሪ ንጎይታ ይኹን። እቲ ናይ የሱስ ዘረባ ነቶም ዘሳቕይዎ ዘለዉ ኮነ ነቶም ከም ክርስቶስ ዘይተቐበልዎ ሰባት ጽቡቕ ዜና ኣይኮነን። ክምለስ እየ፣ ከምዚ ተርሚኔተር ኮይኑሎም ማለት እዩ። I'll be back ይብል ምሽ ኣብ ተርሚኔተር። የሱስ ክርስቶስ ተርሚኔተር እዩ ኮይኑሎም ኣብዚ። ኢየሱስ ጎይታ እዩ። ኣሜን። እንታይ ኢልዎም? እቲ ናይ የሱስ ክርስቶስ እንታይ እዩ ዝብሎም ዘሎ? ሞይተ ኣይተርፍን እየ፣ ኣይምሰልኩም። ሞይተ ዝተርፍ ከይመስለኩም፣ ክትንስእ እየ፣ ደጊመ ብኽብሪ እውን ክምለስ እየ ኢሉ ብዛዕባ ዳግመ ምጽኣቱ እዩ ዝዛረቦም ዘሎ። እዚ ዘረባ እዚ፣ እዚ ነገር እዚ ነቶም ዘሳቕይዎ ዘለዉ፣ ነቶም ሞቱ ዝምነዩ ዘለዉ ሰባት ጽቡቕ ዜና ኣይኮነን። እቲ ናይ የሱስ ቃል ብደቂቕ እንተሪእና፣ የሱስ እንታይ ይዛረብ ዘሎ ክርድኣና ኣለዎ። የሱስ ክርስቶስ ጎይታ እዩ። ብደቂቑ ንመርምሮ። ኣብ ማቴዎስ እንታይ ገሊጽዎ ኣሎ መሲልኩም? ኣብ ማቴዎስ 26:64 እንታይ ኢልዎ? ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ትርእይዎ ኢኹም እብለኩም ኣለኹ በሎ። እታ ድሕሪ ሕጂ ትብል ቃል በይና ተመሓላልፎ ዓቢ መልእኽቲ ኣሎ። ድሕሪ ሕጂ ማለት ካብዛ ሰዓት ንንዮ ማለት እዩ። ካልእ እታ ድሕሪ ሕጂ ትብል ቃል እንታይ እያ ተመሓላልፎ መሲልኩም? ናይ መወዳእታ ሰዓት፣ ግዜ ወይ ዕድል ከም ዝኾነት እያ ተርኢ። ነዞም ንየሱስ ክርስቶስ ዘሳቕይዎ ዘለዉ፣ ነዞም ንየሱስ ክርስቶስ ዘሰራጥይዎ ዘለዉ፣ ንዕኦም እዚ ናይ መወዳእታ፣ ነቲ መሲሕ ክርእይዎ ናይ መወዳእታ ዕድል እዩ። ተመሊሶም፣ ብንስሓ እንተተመሊሶም ደጊሞም ክርእይዎ እዮም። እንተዘይተመሊሶም ግን ኣብ ፍርዲ መንበር ተቐሚጡ ክፈርዶም ከሎ ጥራይ እዮም ዝርእይዎ። እግዚኣብሔር ይመስገን፣ ክብሪ ንጎይታ ይኹን። የሱስ ድሕሪ ሕጂ ምስ በለ ብቐጥታ ድሕሪ ትንሳኤ ናብ ዝኸውን ነገር እዩ ሰጊሩ። ሕጂ ኣነን ንስኻትኩምን ናይ መወዳእታ ግዜ ኢና ንራኸብ። እዛ ሰዓት ምስ ሓለፈት ካልኣይ ግዜ ንረኣኣይ ኣብ ዳግማይ ምጽኣተይ ጥራይ እዩ ዝብሎም ዘሎ። ሽዑ ንዓኹም ናይ ዋይዋይታ ግዜ ክኸውን ከሎ፣ ነቶም ናተይ ግን ናይ ሓጎስ ግዜ ክኸውን እዩ እቲ መልእኽቲ እዚ ነንብቦ ዘለና ማለት እዩ። የሱስ ጎይታ እዩ። እቶም ንየሱስ ዝሰቕልዎ ሰባት ኮነ እቶም ንየሱስ ከም ናይ ግሊ መድሓኒ ዘይተቐበልዎ ሰባት፣ የሱስ ብኽብሪ ክመጽእ ከሎ ራዕራዕ ክኣትዎም እዩ ቅዱሳነይ። ምኽንያቱም ንየሱስ ከም መሲሕ ብዘይምቕባሎም፣ ንማንነት የሱስ ንዒቖም ብምንባሮም፣ ኩሉ ነገራት ከምቲ ንሶም ዝሓሰብዎ ዘይኮነስ፣ ከምቲ ጎይታ ዝበሎ ኮይኑ ስለ ዝጸንሖም፣ ክስንብዱን ኣብ ዝኣትዎም ክጨንቆምን እዩ ቅዱሳነይ። በዚ ኣጋጣሚ እዚ፣ ንየሱስ ክርስቶስ ከም ናይ ግሊ መድሓኒኹም ዘይተቐበልኩሞ፣ እታ ግዜ ሓጻር እያ፣ ንጎይታኹም ጎይታ ግበሩ በዚ ሰዓት እዚ። ኢየሱስ ጎይታ እዩ። እቲ ናይ የሱስ ብኽብሪ ምግላጽ ንብዙሓት ከሰንብድ እዩ ቅዱሳነይ። ምኽንያቱም ካብ ግምቶም ወጻኢ ዝኾነ ነገር ይኸውን ብምህላዉ፣ ከምቲ ኣብ ቃል ኣምላኽ ተጻሒፉና ዘሎ ማለት እዩ። ኣብ ሉቃስ 23 ካብ 30 ክሳብ 31 እንታይ ይብልሲ፣ ኣብ ጥሉል ኦም ከምዚ ካብ ገበሩስ ኣብቲ ንቑጽ ደኣ ከመይ ክኸውን እዩ? ሽዑ ነኽራን እንታይ ክብልዎም ኢሉ? ኣብ ልዕሌና ውደቑ፣ ንኾረባብታ እውን ከውሉና ምባል ክጅምሩ እዮም በለን ይብለና። ከምዚ ዓይነት ስንባደ ክወርሶም እዩ ነቲ መሲሕ ዝነጸግዎ ማለት እዩ። ቅዱሳነይ፣ ቀሊል ነገር ከይመስለኩም። ኣብዚ የሱስ ኣገዳሲ ነጥቢ እዩ ዝዛረብ ዘሎ። ኣብዚ ብዛዕባ ዳግመ ምጽኣቱ ክዛረብ ከሎ፣ እዚ ንዓኹም ናይ መወዳእታ ዕድል ምዃኑ እዩ ኢሉ እዩ ዘመሓላልፎም ዘሎ። ኣብቶም ነቲ ገንሸል ኣምላኽ ዝነጸጉ እዚ ክኸውን እዩ ዕጫኦም። ቅዱሳነይ፣ ኣብ ራእይ ዮሃንስ 6:16 እንታይ ኢሉሲ፣ ነኽራን ነኻውሕን ድማ ካብ ገጽ እቲ ኣብ ዙፋን ተቐሚጡ ዘሎ ካብ ቁጥዐ እቲ ገንሸልሲ ኣብ ልዕሌና ወዲቕኩም ከውሉና በልዎም እብለና። ምኽንያቱም ነዚ ዳግም ዝመጽእ ክርስቶስ ንምርኣይ፣ በቃ ኣዒንቶም ብቑዓት ኣይኮናን። ደፊሮም ክርእይዎ ኣይክእሉን እዮም። ቅዱሳነይ፣ ነዚ ዝሰቐልዎ፣ ክሰቕልዎ ከለዉ፣ ኣዒንቱ ዓሚቶም ዝሓረምዎ፣ ዘበሳጨውዎ፣ ዘሰራጠይዎ ኩሎም ኣዒንቲ ክርስቶስ ኣብ ዳግማይ ምጽኣቱ ክርእይዎም ኣይክእሉን እዮም። ቅዱሳነይ፣ መጽሓፍ ቅዱስ ክዛረብ ከሎ ኣብ ማቴዎስ 12 ካብ 36 ክሳብ 37 እንታይ ኢሉሲ፣ ኣነ ግና ብዘረባኻ ኢኻ ትጸድቕ፣ ብዘረባኻ እውን ኢኻ እትኹነን እሞ፣ ሰብ ዝዛረቦ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህበሉ እዩ እሞ እብለኩም ኣለኹ ይብል። የሱስ ኣብዚ ዘመሓላልፎ ዘሎ መልእኽቲ ሓደ እዩ። ንሱ ኸኣ እንታይ እዩ? ድሕሪ ሕጂ ፍርዲ ጥራይ እዩ ዝጽበየኩም ዘሎ እዩ ዝብሎም ዘሎ። ክብሪ ንጎይታ ይኹን። ሽዑ እቲ ሊቀ ካህናት ክዳኑ ቀዲዱ፣ ደጊም ከ እንታይ ግዲ ምስክር ኣሎና? ምጽራፉ ሰሚዕኹም እንታይ ይመስለኩም? በለ። ኩሎም ከኣ ሞት ይግብኦ ኢሎም ፈረዱ። ሓያሎ ድማ ጡፍ ክብሉሉ፣ ገጹ ኣገልቢቦም ከጉስጥዎ፣ ተነበ እውን ክብልዎ ጀመሩ። እቶም ገላዉ ድማ እናጸፍዑ ወሰድዎ ይብለና። ኣይገርመኩምን? ማቴዎስ ድማ እንታይ ብኸምዚ ኣቐሚጡልና ኣሎ? ካብ ማቴዎስ 26 ካብ 65 ክሳብ 68። ሽዑ እቲ ሊቀ ካህናት ክዳውንቱ ቀዲዱ ተጻረፈ፣ ተጻረፈ ብለና ቅዱሳነይ። እቲ ሊቀ ካህን ተጻሪፉ። ሽዑ እቲ ሊቀ ካህን ክዳውንቱ ቀዲዱ ተጻረፈ። እንሆ ጸርፊ ሰማዕኹ። ደጊም ከ እንታይ ምስክር የድልየና? እንታይ ከ ይመስለኩም በለ። ንሳቶም ከ ሞት ይግባእ ኢሎም መለሱ። ድሕሪ እዚ ኣብ ገጹ ጡፍ በልሉ፣ ገሊኦም ድማ ጸፍዕዎ። ክርስቶስ መን እዩ ዝወቕዓካ? እስከ ተነበየልና እናበሉ ወቕዕዎ ብለና ቅዱሳን። ሊቀ ካህንሲ ንኢየሱስ ክርስቶስ ጸሪፍዎ። እቲ ሊቀ ካህን እንታይ ኢሉ? እንሆ ጸርፊ ሰማዕኹ ኢሉ፣ ነቲ ኢየሱስ ክርስቶስ ኣነ ክርስቶስ እየ ኢሉ ሓቂ ብዛዕባ ማንነቱ ብምዝራቡ ከም ጸርፊ ተወሲዱ ማለት እዩ። የሱስ ግን ተጻሪፉ ዘይኮነስ፣ በቃ እቲ ሓቅን እቲ ኣብ ባይታ ዝኸውንን ነገር እዩ ግልጽልጽ ኣቢሉ ነጊርዎ። ሓቂ ብምዝራቡ ንየሱስ ከዋርድዎን ኣብ ገጹ ጡፍ ክብሉሉን ክጸፍዕዎን ክወቕዕዎን ከላግጽሉን ከሎ ኸኣ ንርኢ ማለት እዩ። ካብ 66 ክሳብ 72 ይውዳእ ኣለኹ ኣጆኹም። ጴጥሮስ ኣብ ታሕቲ ኣብ ገዛ ከሎ ካብ ኣግራድ ሊቀ ካህናት ሓንቲ መጸት። ንጴጥሮስ ሓዊ ክስሕን ከሎ ምስ ረኣየቶ ኸኣ፣ ንስኻ እውን ምስ የሱስ ናዝራዊ ኔርካ እናበለት ጠመተቶ። ንሱ ግና፣ እዚ ንስኺ እትብልዮ ዘለኺ ኣይፈልጦን ኣየስተውዕሎን እየ ኢሉ ከሓደ። ኣብ ገዛኻ ናብ ዓንቀጽ ወጸ፣ ደርሆ እውን ነቀወ። እታ ገረድ ረኣየቶ፣ ነቶም ኣብ ጥቕኡ ደው ኢሎም ዘለዉ ኸኣ፣ እዚ ካባታቶም እዩ ኢላ ከም ብሓድሽ ክትነግሮም ጀመረት። ንሱ ድማ ከም ብሓድሽ ከሓደ። እቶም ደው ዝበሉ ቁሩብ ጽንሕ ኢሎም ንጴጥሮስ፣ ገሊላዊ ኢኻ እሞ ብሓቂ ካባታቶም ኢኻ፣ ኣዘራርባኻ እውን ከምቲ ኣዘራርባኦም ይመስል በልዎ። ንሱ ግና፣ ነዚ ትብልዎ ዘለኹም ሰብኣይ ኣይፈልጦን እየ ኢሉ ክረግምን ክምህልን ጀመረ። ብኡብኡ ደርሆ ካልኣይ ሳዕ ነቀወ። ጴጥሮስ ከኣ ነቲ የሱስ፣ ደርሆ ክልተ ሳዕ ከይነቀወ ሰለስተ ሳዕ ክትክሕደኒ ኢኻ ዝበሎ ቃል ዘከረ። ነዚ ነገር እዚ ሓሲቡ በኸየ ይብለና። በኸየ ማለት በቃ ንስሓ ኣተወ ማለት እዩ። ኢየሱስ ጎይታይ ተጣዒሱ፣ ሓቂ እቲ ኣቦይ ዝበለኒ፣ እቲ መራሒየይ ዝበለኒ ብዘይ ምስምዐይ፣ እቲ ንሱ ዝበሎ ኣብ ልዕለይ ተፈጺሙ ኢሉ ማለት እዩ። ያው ከምቲ ሕጂ ክነንብቦ ዝጸናሕና፣ ካብ 66 ክሳብ 72 ዘሎ ሓሳብ እንታይ እዩ? ጴጥሮስ ከም ዝኸሓደ ወይ ብዛዕባ ክሕደት ጴጥሮስ እዩ ዝዛረብ። ካብዚ ክፍሊ እንታይ ተማሂርካ እንድሕር ኢልኩምኒ፣ ኣብ ህይወተይ እቲ ኣነ ዝብህጎ ወይ እቲ ኣነ ዝብሎ ዘይኮነስ እቲ ጎይታ ዝብሎ ነገር ከም ዝፍጸም እየ ኣነ እቲ ዓቢ ትምህርቲ ካብዚ ዝወሰድክዎ ማለት እዩ። እቲ ጎይታ ዝበለና ፈቲና ጸሊእና ከም ዝፍጸም እየ ተማሂረ። ኣብዚ ንሪኦ እንታይ እዩ? ጴጥሮስ ነቲ የሱስ ብዛዕባኡ ዝበሎ ነገር ሓቂ ከም ዘይኮነ ንየሱስ ከረጋግጸሉ ኢሉ እዩ ካብቲ ሓዲሙሉ ዝነበረ ተመሊሱ ደድሕሪ የሱስ ክስዕብ ዝጀመረ። ጎይታ የሱስ እቲ ዝኸውን ነገር ነጊርዎ ክነሱ፣ ጴጥሮስ ግን ንናይ የሱስ ዘረባ ክቕበሎ ስለ ዘይደለየ፣ እቲ የሱስ ዝተዛረቦ ቃል ኣብ ልዕሊኡ ክሳብ ዝፍጸም ክጓዓዝ ከሎ ንርኢ። መብዛሕቴና እኮ ከምኡ ኢና ንገብር፣ ኣይኮነን ድዩ? ወዮ ደኣ ሕጂ ንጴጥሮስ ርእሲ ርእሱ ንብሎ ኣለና እምበር፣ መብዛሕቲና እኮ ነቲ ኣብ ልዕሌና ዝተባህለ ነገር፣ እቲ ጎይታ ዝብለና ነገር ኣይንሰምዕን፣ ጥሒስና እኮ ኢና ንኸይድ። ክንደይ ኖት ኢና ንመንፈስ ቅዱስ ሰንሲቲቭ ኮይንና፣ ከምቲ መንፈስ ቅዱስ ዝመርሓና ንኸይድ ዘለና። መብዛሕቴና እኮ ንመንፈስ ቅዱስ ጥሒስና እንኸይድ ሰባት ኢና፣ ኣይኮነን ድዩ? ግደፍ ዝወደይ ተመለስ፣ ኣይትኽእሎን ኢኻ፣ ገና እዩ እቲ ሰዓት፣ ከምዚ ዶ፣ ከምዚ ዶ እናበለና ዶ ኣይኮናን ጥሒስና ንኸይድ? ስለዚ እዚ ህይወት ናይ ጴጥሮስ እንታይ ዘንጸባርቐልና እንድሕር ኢልኩም፣ ናተይን ናታትኩምን ህይወት ዘንጸባርቕ እዩ። የሱስ ክርስቶስ ጎይታ እዩ። ጴጥሮስ ባዕሉ እዩ ናብዚ ኩሉ ውጥረት ንነብሱ የእትይዋ። ጎይታ ሓንቲ ቃል እዩ ተዛሪብዎ፣ ሕጂ ክትስዕበኒ ኣይትኽእልን ኢኻ፣ ደሓር ግን ክትስዕበኒ ኢኻ ኢልዎ ክነሱ፣ ጴጥሮስ ግና ንናይ የሱስ ዘረባ ክቕበላ ብዘይምኽኣሉ፣ ዓስቢ ዘረባ የሱስ ዘይምቕባሉ ክዋረድ ከሎ ንርኢ። ሰሚዕኹም ንቅዱሳነይ? ዓስቢ ዘይምስማዕናሲ ብዙሕ ዋጋታት ንኸፍል ኢና፣ ኣይኮነን ድዩ? ሕጂ ኩላትኩም መስክሩ ተትበሃሉሲ ክንደይ ዝምስከር ነገር ኣሎና? ክንደይ ጎይታ ግደፍ ኢሉና ጥሒስና ኸይድና ዝተጋጨናዮ። ጎይታ እኮ ብዝተፈላለየ መንገዲ እኮ እዩ ዝዛረብ። ከምቲ ነቲ በለዓም እቲ ዓድጊ ኣፍ ኣውፂኣ ክሳብ ትዛረቦ፣ ጎይታ ብዝተፈላለየ መንገዲ ኣእዛንና ክሳብ ዝጸምም ይዛረበና እዩ። ጎይታ ኣይሕለልን እዩ። ክሳብ ጸግዒ ዝዛረበና፣ ክሳብ ንጴጥሮስ ዝተዛረቦ ዓይነት ኣዘራርባ ይዛረበና እዩ። በቃ ቁርጡን ያሳውቀናል ማለት ነው በአጭር አነጋገር። ዓቕምኻ ኣፍልጠካ እዩ ጎይታ። ሰባት እዮም ኮፍ ካየብሉኻ፣ በቃ ተሰኪፎም፣ ከም ገለ ገይሮም መዓር ለኽዮም፣ ከም ገለ ገይሮም ኣለሳሊሶም ዝነግሩኻ። ጎይታ ከምኡ ይኮነ፣ እንታ ዘላ እዩ ዘቐምጠልካ። ከምታ ንጴጥሮስ ዝገበሮ፣ ምስ ኣሸገርካዮ፣ በል ኪድ ክትናጓዕ ኢኻ እዩ ዝብለካ። ከምዚ ተጌርካ ከምዚ ክትኸውን እያ፣ በቃ ጥሒስካ ተኸይድካ ከምኡ እዩ። ካብ ናይ ጴጥሮስ ህይወት እንመሃሮ ነገር እንታይ እዩ? ዋላ እውን እቲ ጎይታ ዝበለና ነገር ክንሰምዖ ዘይንደልዮ ነገር እንተኾነ፣ እቲ ጎይታ ዝበሎ ግን ምፍጻሙ ስለ ዘይተርፎ፣ ምስቲ ናይ ጎይታ ሓሳብ ምስምማዕ ዝሓሸ ምዃኑ እየ ተማሂረ። ቅዱሳነይ፣ ይጥዓመና ኣይጥዓመና፣ ከም እቲ መንፈስ ቅዱስ ንዓና ዝዛረበና፣ ከምቲ ንሕና እንደልዮ ዋላ ኣይኹን፣ እንታይ ክንገብር ኣለና? ምስ መንፈስ ቅዱስ ክንሰማማዕ ኣለና። ምስ ቃል ኣምላኽ ክንሰማማዕ ኣለና። ቅዱሳነይ፣ ናብቲ ቃል ሓቂ ክንምለስ ኣሎና። ቅዱሳነይ፣ ሕጂ እዚኦም ክንመሃረሎም ዘምሰና ሰባት ሲ ብህይወት የለውን። በቃ ኩሎም ካብ ላዕሊ ጀሚርና ክሳብ ኣብዚ ናይ መወዳእታ ክፍሊ እንበጽሕ ዝተመሃርናሎም፣ በዓል ጴጥሮስ ይኹኑ፣ ሓዋርያት ይኹኑ፣ ኢየሱስ ይኹን፣ እቶም ፈሪሳውያን ይኹኑ፣ እቶም ንኢየሱስ ክርስቶስ ዘባጨውሉ ሰባት ብህይወት የለውን። እዚ ንትምህርትና እዩ ተጻሒፉ። በዚ ቃል ጌርና ንነብስና ክንጥምት እዩ ጎይታ ሎሚ ነዚ ቃል እዚ ኣብዚ ክንዘራረበሉ ገይሩና ዘሎ። ስለዚ ቅዱሳን እንታይ ክንገብር ኣለና መሲልኩም? በዚ ቃል እዚ ህይወትና ክንፍትሽ ኣለና። ኢየሱስ ክርስቶስ ጎይታ እዩ። በቃ በዚ ቃል ጌርና ንነብስና፣ እዚ ቃል ኣምላኽሲ መስታየት እዩ፣ ከምቲ ያዕቆብ ገሊጽዎ ዘሎ ማለት እዩ። ነቲ ቃል ሰሚዑ ዘይገብሮስ ኢሉ፣ ነቲ ቃል ሰሚዑ ዘይገብሮስ እንታይ ኢሉ? ከምቲ ንገጹ፣ ነቲ ናይ ፍጥረት ገጹ ኣብ መስታወት ዝረኣየ እሞ ብኡ ብኡ ከመይ ከም ዝመስል ዝርስእ ሰብኣይ ይመስል ኢሉ። ሕጂ መብዛሕትና ከምኡ ኢና። ነዚ ቃል ሰሚዑ ዝገብሮ ክብለና ከሎ እኮ፣ ኢየሱስ ክርስቶስ ባዕሉ ቃል ከም ዝኾነ እኮ ንሰብኽ ንዛረብ ኢና፣ ኣይኮነን ድዩ? ኢየሱስ፣ እቲ ካብ ኣፍ ጎይታ ዝወጽእ ቃል፣ እቲ ናይ ጎይታ ቃል ሸለል ክንብሎ የብልናን። ክንገብሮ ክንእዘዞ ኣሎና። ኢየሱስ ክርስቶስ ጎይታ እዩ። ኣእዳውኩም ሓፍ ኣብሉ፣ ጸሊና ክንውድእ ኢና። ተባረኹለይ። ንሎሚ ዘዳለኽዎ እዚኣ እያ። ተባረኹለይ። ኣእዳውኩም ኣልዒልና ጸሊና ክንውድእ።